እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ተኸታተልቲ ድምፂ መድረኽ። ሎሚ ዓርቢ 26 ሰነ 2015 እዩ። ኣብዛ ታሪኻዊት ዕለት ኣብ ፖለቲካዊ ዓውደ ዋርሕ ኤርትራ ሓደ ዓብን ኣገዳስን ፍጻሜ ይምዝገብ ኣሎ። ኣብዚ ሰሙን እዚ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ኤርትራ ንእተፈጸመ ግህሰት ሰብኣዊ መሰላት ከጽንዕ ዝመዘዞ መርማሪ ኮሚሽን ኣብ ኤርትራ ብላዕለዎት ሰበ ስልጣን ኣዝዩ ብዝተራቐቐ መገዲ ክሳብ ገበን ኣንጻር ሰብኣውነት ዝኸይድ ከቢድ ግህሰት ሰብኣዊ መሰላት ከም እተፈጸመን እዚ እናበኣሰ ዝኸይድ ዘሎ ጃምላዊ ስደትን ፍልሰትን ዜጋታት ከኣ መርኣያ ናይቲ ዘጋጥም ዘሎ ከቢድ ግህሰት ሰብኣዊ መሰል ብምዃኑ ልዑል ግንዛቤ ማሕበረሰብ ዓለም ከም ዘድልዮ ንዘቕረቦ ጸብጻብ ክዝትየሉ ዝቐነየ ሰሙን እዩ። ኣብዛ ታሪኻዊት ዕለት ከኣ ኣብ ዝተፈላለየ ሃገራት ኤውሮጳ ዝነብሩ ደለይቲ ፍትሒ ተቓለስቲ ዜጋታት ንጀኔቫ ተጓዒዞም ነቲ ወፅዓን ሕሰምን ህዝቢ ኤርትራ ንዓለም ጋህዲ ዝገበረ መጽናዕቲ መርማሪት ኮሚሽን ብምድጋፍ ውዕውዕ ሰላማዊ ሰልፊ ከካይዱ ውዒሎም ኣለዉ። እምበኣር ዝኸበርኩም ሰማዕትና፣ ናይ ሎሚ ፈነወና ኣብዚ ታሪኻዊ ፍጻሜ ዘተኮረ ክኸውን እዩ። ድሕሪ ዜና ጦብላሕታታት ተሳተፍቲ ባይቶ ሰብኣዊ መሰላት ውድብ ሕቡራት ሃገራት ከነቕርብ ኢና። ብድሕሪኡ ኸኣ ነቲ ሕልናዊ ሓላፍነት ዘንቀሎ ውዕውዕ ሰላማዊ ሰልፊ ከነስዕበልኩም ኢና። ናይ ሎሚ ዜናና ንጸብጻብ መርማሪ ኮሚሽን ውድብ ሕቡራት ሃገራት ዝሰምዐ ባይቶ ሰብኣዊ መሰላት ንዘካየዶ ዘተ ክሓቁፍ እዩ። ምክትታልኩም ንዕድም። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ዜና እንሆ። ፈለማ ቀንዲ ርእስታቱ። ባይቶ ሰብኣዊ መሰላት ውድብ ሕቡራት ሃገራት ካብ 23 ክሳብ 24 ሰነ 2015 ናብ ዝነበረ ግዜ ንጸብጻብቲ ዓሚ ሰነ ከምዚ እዋን ኣብ ኤርትራ ንእተፈጸመ ግህሰት ሰብኣዊ መሰል ከጽንዕ ዝመዘዞ መርማሪ ኮሚሽን ዘትዩሉ። ኤርትራውያን ደለይቲ ፍትሒ ኣብ ከተማ ጀኔቫ ብምትእኻብ ነቲ ብመርማሪ ኮሚሽን ዝተዋህበ ጸብጻብ ዘለዎም ኩለንትናዊ ደገፋት ዘንጸባርቕ ሰፊሕ ሰላማዊ ሰልፊ ኣካይዶም። ዝኸበርኩም ሰማዕትና፣ ኣርእስታት ዜና ክሰምዑ ጸኒሕኩም፣ ዝርዝራቱ እንሆ። እዚ ድምፂ መድረኽ ኤርትራውያን እዩ። ባይቶ ሰብኣዊ መሰላት ውድብ ሕቡራት ሃገራት ካብ 23 ክሳብ 24 ሰነ 2015 ናብ ዝነበረ ግዜ ንጸብጻብቲ ዓሚ ሰነ ከምዚ እዋን ኣብ ኤርትራ ንእተፈጸመ ግህሰት ሰብኣዊ መሰል ከጽንዕ ዝመዘዞ መርማሪ ኮሚሽን ዘትዩሉ። ፕረዚደንት ባይቶ ሰብኣዊ መሰላት ኣብቲ ንመበል 29 ዝተቓንዐ ስሩዕ ዋዕላ ነቲ ጸብጻባዊ ሰነድ ቅድሚ ምስምዑ ኣብ ዝሃቦ ናይ መኽፈቲ ቃል፣ ኣባላት መርማሪት ኮሚሽን ነቲ ዝመዘዞም ባይቶ ጸብጻቦም ከቕርብሉ ናብ ከተማ ጀኔቭ ካብ ዝኣተውሉ እዋን ብደገፍቲ መንግስቲ ኤርትራ ቀጥታዊ ምፍርራሕን ምጉብዕባዕን ከም ዘጋጠሞም ነቲ ጉባኤ ብምግላጽ፣ ባይቶኡ ነቲ ዘይሓላፍነታዊ ተግባር ንቑሕ ጠመተ ከም ዝገብረሉ ሓቢሩ። ድሕነት ኣባላት መርማሪት ኮሚሽን ንምውሓስ ሓለዋኦም ብዕጽፊ ከም ዝወሰኸ፣ ፖሊስ ኣንጋዲት ሃገር ስዊዘርላንድ ከኣ ነቲ ጉዳይ ንኸጻርይዎ ተሓቢሮም ምህላዎም ብምርዳእ፣ ንኣቦ መንበር እቲ ኮሚሽን ጸብጻቡ ከቕርብ ዓዲምዎ። ኣቦ መንበር መርማሪ ኮሚሽን ኣውስትራልያዊ ኣቶ ማይክ ሲምስ ኣብ ኤርትራ ሰፊሕን ረቂቕን ዝተዋሃደ ግህሰት ሰብኣዊ መሰላት ሱር ሰዲዱ ምህላውን፣ እዚ መጠን ዘይብሉ ስደትን ፍልሰትን መንእሰያት ከኣ ነጸብራቕ ናይቲ ግህሰትን ምረትን ኣብ ኤርትራ ዘሎ ውዱቕ ሰብኣዊ ኩነታትን ከም ዝኾነ ብምጥቃስ፣ ማሕበረሰብ ዓለም ነቲ ጉዳይ ዕቱብ ኣቓልቦ ክህቦን መሰረታዊ ፍታሕ ንምምጻእ ክሰርሕን ከም ዝግባእ ኣገንዚቡ። ኣብቲ ኣስታት 550 ገጻት ዝሓዘ ስኑድ ጸብጻብ መርማሪ ኮሚሽን፣ ኤርትራ ናጽነታ ካብ እትጓናጸፍ ልዕሊ 20 ዓመት እኳ እንተገበረት፣ ዴሞክራሲያዊ ማሕበረ ፖለቲካውን ምዕባለኣ ግን ገና ካብ ክውንነት ኣዝዩ ርሑቕ ምህላዉ፣ ኣብ ኤርትራ ገደብ ኣልቦ ሃገራዊ ኣገልግሎት፣ ምዝመዛ ነጻ ጉልበት ዜጋታት፣ ማእሰርትን ዓፈናን፣ ጭውያን ቅንጸላን፣ መግረፍትን ምስቓይ ዜጋታትን፣ ካብ ግህሰት እምነትን ኣምልኾን ክሳብ ንፍገት ምንቅስቓስን ምውዳብን፣ እገዳ ናጻ ፕረስን ሓሳብካ ምግላጽን ከም ዘሎ፣ ኣካላውን ጾታውን ዓመጽ ዝውቱር ምዃኑ፣ ብሓጺሩ፣ ብሰንኪ ርግጸተ ሕጊ፣ ዜጋታት ኤርትራ ብፍርሕን ራዕድን ከም ዝመሓደሩ፣ እቶም ኣብ ኤርትራ ዝርከቡ ገሃስቲ መሰላት ከኣ ኣብ ሕጊ ክቐርቡን ብዝፈጸምዎ በደላት ክሕተቱን ዘይሕሰብ ምዃኑ ኣረዲኡ። ስርዓት ህግደፍ ነቲ ካብ ጎረቤት ሃገር ካብ ኢትዮጵያ ስግኣት ጸጥታ ኣሎኒ ብዝብል መመኽነይታ ንመንእሰያት ጥራሕ ዘይኮነ ንመላእ ማሕበረሰብ ናይ ግዜ ገደብ ኣብ ዘይብሉ ኣገልግሎትን ዕስክርናን ይህልኾም ከም ዘሎ ምስኩር እዩ። እቲ ምስ ጊላነት ዝዳረግ ሃገራዊ ኣገልግሎትን ነጻ ጉልበት ሰራዊትን ንዝገዘፈ ቁጠባ ኤርትራ ዘንቀሳቕስ ዘሎ ጸዓት ምዃኑ እውን መርማሪ ኮሚሽን ኣብቲ ንመበል 29 ግዜኡ ዘቃንዖ ዋዕላ ባይቶ ሰብኣዊ መሰላት ገሊጹ። ንኩለንትናዊ መሰል ዜጋታት ዝሕሉ ኣብ 1997 ዝጸደቐ ሃገራዊ ቅዋም ተግባራዊ ክኸውን፣ ካብ ጽልዋ ዝኾነ ወገን ነጻነቱ ዘመስከረ ሓጋግን ፈራድን ኣካል ክህሉ፣ ብቕጥዕታትን ቅጺ ግዜን ዝተቐየደ ወተሃደራዊ ሕግታት ክስረት፣ ኣብ ልዕሊ ደቂ ኣንስትዮን ውሑዳት ክፋላት ሕብረተሰብን ኤርትራ ዝግበር ምጉናይን ሃስያን ከብቅዕ፣ ምዝመዛ ነጻ ጉልበት ዜጋታት ደው ክብል፣ ተሓታትነትን ክፉትነትን ኣካላት መንግስቲ ቅዉም ክኸውን ዝብሉ ምሕጽንታታት ብምቕራብ፣ ማሕበረሰብ ዓለም ነቲ ጉዳይ ዓቲቡ ክሕዞ ኣዘኻኺሩ። ድሕሪ መግለጺ ኣቦ ወንበር ውድብ ሕቡራት ሃገራት፣ ንመንግስቲ ኤርትራ ዝወከለ ኣምባሳደር ገራህቱ፣ እቲ ብመርማሪ ኮሚሽን ቀሪቡ ዘሎ ሰነድ ሓቅታት ዘይብሉ፣ ካብ ባይታ ዝረሓቐ ሸራውን ብፖለቲካዊ ድፍኢት ግዳማውያን ሓይልታት ዝተጠጀአን እዩ ብምባል ነጺግዎ። ቃናን ቋንቋን መልሱ ንመንፈስን ክብርን ባይቶ ሃገራዊ ሰብኣዊ መሰላት ዘቆናጽብ ብምንባሩ፣ ነቲ ጉባኤ ዝመርሕ ዝነበረ ፕረዚደንት ባይቶ ሰብኣዊ መሰላት ኣምባሳደር ገራህቱ ቋንቋኡ ክእርም ብምትሕስሳብ፣ እቲ ኮሚሽን ኮነ እቲ ባይቶ ዝሰርሖን ዝገብሮን ዝፈልጥ ሕጋዊ ሰብነት ዘለዎ ኣካል ምዃኑ ብምሕባር፣ ንምስምስ ገራህቱ ነጺግዎ። ስርዓት ህግደፍ ንመርማሪ ኮሚሽን ኣብ ኤርትራ ኣትዩ መጽናዕትታቱ ከየካይድ ዓጊትዎ ክንሱ፣ እቲ ሓበሬታ ኣብ ደገ ካብ ዝነብሩ ውሑዳት ዜጋታት ዝተኣከበ ንውሽጣዊ ኩነታት ሃገር ዘየንጸባርቕ እዩ ኢሉ ንብዓት ሓርገጽ ምንብዑ ንብዙሓት ፖለቲከኛታት ኣስደሚምዎም ኣሎ። ኣብቲ ዋዕላ ወከልቲ ኤውሮጳዊ ሕብረት፣ ሕቡራት መንግስታት ኣሜሪካ፣ ዓባይ ብሪጣንያ፣ ቼክ ሪፐብሊክ፣ ቤልጂም፣ ኣየርላንድ፣ ጋናን ጅቡትን ከምኡውን ካልኦት ብዙሓት ኣህጉራውያን ተጣበቕቲ ሰብኣዊ መሰላት፣ እቲ መርማሪ ኮሚሽን ኮነ ፍልይቲ ልእኽቲ ውድብ ሕቡራት ሃገራት ወይዘሮ ሺላ ኪታሩዝ በብወገኖም ኣብ ኤርትራ ሰፊሕን ዝተራቐቐን ርኡይ ግህሰታት ሰብኣዊ መሰላት ከም ዘሎ ንዘቕረብዎ ጸብጻብ ብምድጋፍ፣ መንግስቲ ኤርትራ ነቲ ኣብ 1997 ብሃገራዊ ባይቶ ኤርትራ ዝጸደቐ ቅዋም ከተግብሮን ንዜጋታቱ ብሕጊ ክመርሕን ከመሓድርን ጸዊዐን። ኣብ መወዳእታ እቲ ጉባኤ መርማሪ ኮሚሽን ኣብ ኤርትራ ገበናት ኣንጻር ሰብኣውነት ተፈጺሙ ክኸውን ይኽእል እዩ ክብል ኣብ ጸብጻቡ ኣስፊርዎ ንዘሎ ሓረግ ምስ ክኢላታት ሕጊ ተላፊኑ ተወሳኺ መጽናዕቲ ብምክያድ መደምደምታ ንኽገብረሉ ምእንቲ ናይ 6 ወርሒ ተወሳኺ ናይ ስራሕ ግዜ ክወሃቦን ማሕበረሰብ ዓለም ከኣ ንጸብጻብ መርማሪ ኮሚሽን ውድብ ሕቡራት ሃገራት ከም መወከሲ ሰነድ ወሲዱ ኣብ ኤርትራ ንዘሎ ጸገማት ክፈትሕ ዝበዝሓ ኣባል ሃገራት ነቲ ጉባኤ ምሕጽንተአን ኣቕሪበን ኣለዉ። ኤርትራውያን ደለይቲ ፍትሒ ኣብ ከተማ ጄኔቫ ብምትእኻብ ነቲ ብመርማሪ ኮሚሽን ዝተዋህበ ጸብጻብ ዘለዎም ኩለንትናዊ ደገፋት ዘንጸባርቕ ሰፊሕ ሰላማዊ ሰልፊ ኣካይዶም። ካብ ዝተፈላለያ ሃገራት ኤውሮጳ ዝመጹ ኤርትራውያን ደለይቲ ፍትሒ ሎሚ 26 ሰነ 2015 ኣብ ከተማ ጄኔቫ ስዊዘርላንድ ተኣኻኺቦም ነቲ ብመርማሪ ኮሚሽን ዝተዋህበ ጸብጻብ ዘለዎም ኩለንትናዊ ደገፋት ዘንጸባርቕ ሰፊሕ ሰላማዊ ሰልፊ ከካይዱ ውዒሎም። እቶም ካብ ዓባይ ብሪጣንያ፣ ኢጣልያ፣ ሽወደን፣ ኔዘርላንድስ፣ ቤልጁም፣ ፈረንሳ፣ ጀርመን፣ ካልኦት ሃገራት ኤውሮጳን ካብ ኣሜሪካ እውን ከይተረፈ ዝመጹ ዜጋታት፣ እቲ ኮሚሽን ኣቕሪብዎ ንዘሎ ጸብጻብ ኣብ ውሽጢ ሃገር ዝርከብ ህዝብና ንዝሓልፎ ዘሎ ጸገማት ልዕሊ ካልእ እዋን ብግልጺ ዘመስከረ ከም ዝኾነ ብምግላጽ፣ እዚ ተሰኒዱ ዘሎ ጸብጻብ ኣህጉራዊ ማሕበረሰብ ዓለም ፈጸምቲ ገበን ኣብ ቅድሚ ሕጊ ቀሪቦም ንክሕተቱ ግብራዊ ተበግሶ ክሳብ ዝወስድ ጻዕሮም ክቕጽሉ ምዃኖም ኣረጋጊጾም። እቶም ደለይቲ ፍትሒ ሰልፈኛታት ንምልካዊ ቁመና ስርዓት ኢሳያስ ዘቃልዑ ጽሑፋትን ከምኡውን ታቤላታትን ብምሓዝ ባንዴራ ኤርትራ እናንበልበሉ ኣብ ጎደናታት ጄኔቭን ኣፍ ደገ ቀጽሪ ቤት ጽሕፈት ባይቶ ሰብኣዊ መሰላት ውድብ ሕቡራት ሃገራትን ድምጾም ብምስማዕ ነቲ ዓሚ ከምዚ እዋን ብድምጾምን ጻውዒቶምን ባይቶ ሰብኣዊ መሰላት ንዘቖሞ መርማሪ ኮሚሽን ዘቕረቦ ጸብጻብ ዘለዎም ጽኑዕ ደገፍ ገሊጾም። እቲ ኣብ ዝሓለፈ ሰኑይ 22 ሰነ 2015 ኣብ ጀኔቫ ብጉርሃትን ጉዙኣትን ደገፍቲ ስርዓት ህግደፍ ኣንጻር ጸብጻብ መርማሪ ኮሚሽን ዝቐንዐ ምስሉይ ሰላማዊ ሰልፊ ንድሌትን ባህግን ህዝቢ ኤርትራ ዘየንጸባርቕ ስርዓት ህግደፍ ብዝመወሎ ጉንዖን መጓዓዝያን ዝተሰላሰለ ብዕሉላት ጸይቀ ምልኪ ብሓሶትን ምድንጋርን ዝተደፍአ ሰልፊ ምንባሩን ንድሌታቶም ከም ዘይውክልን ብምሕባር ህዝቦም ዝተተምነዮ ሰላምን ቅሳነትን ክሳብ ዝረጋገጽ ቃልሶም ከም ዘየቋርጹ ሓቢሮም። ኤርትራውያን ደለይቲ ለውጢ ንሃልኽ ኣለና ከይበሉ ኣብ ልዕሊ ዜጋታቶም ንዝፍጸም ዘሎ ግህሰት ከቃልሑን ስቓይ ዜጋታቶም ኣትኩሮ ማሕበረሰብ ዓለም ክረክብን ኣበየ ከባቢታት ምዕራባዊ ዓለም ከይተሓለሉ ክጽዕቱ ምጽንሖም ዝፍለጥ እዩ። እዚ ድምፂ እዚ ስለ ዝበረኸ ከኣ እዩ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ኤርትራ ንዘሎ ኩነታት ሰብኣዊ መሰላት ከድህበሉን ነቲ ኩነታት ብቐረባ እተጽንዕ ፍልይቲ ልእኽትን መርማሪ ኮሚሽንን ከም ዝቐውም ዝገበረ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ውዕሎ ሰላማዊ ሰልፊ ጀኔቫ ኣብዚ ናይ ሎም መደብና ተኻቲቱ ምህላው እናሓበርና ኸኣ ክሳብ ፍጻሜ መደብና ምሳና ክትጸንሑ ንዕድም። ታን ህዝበይ ዘይከውን እንተርየት ክዛረብ እየ ገና ክዛረብ እየ። ንህዝበይ ዘይከውን እንተርየት ክዛረብ እየ ገና ክዛረብ እየ። ታን ህዝበይ ዘይከውን እንተርየት ክዛረብ እየ ገና ክዛረብ እየ። ንህዝበይ ዘይከውን እንተርየት ክዛረብ እየ ገና ክዛረብ እየ። ዝኸበርኩም ሰማዕትና፣ ኣብ ናይ ሎም መደብና ኣብ ኤርትራ ንእተፈጸመ ግህሰት ሰብኣዊ መሰላት ዝገልጽ ጸብጻብ መርማሪት ኮሚሽን ንኽከታተሉ ኣብ መበል 29 ስሩዕ ኣኼባ ባይቶ ሰብኣዊ መሰላት ውድብ ሕቡራት ሃገራት ንኽጋብኡ ናብ ጀኔቭ ስዊዘርላንድ ምስ ዝመጹ ኤርትራውያን ተጣበቕቲ ሰብኣዊ መሰላት ዝገበርናዮ ዝርርብ ካብዚ ቀጺልና ክነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሕራይ እምበኣር ዝኸበርኩም ኣሕዋት፣ ኣብዚ መበል 29 ዋዕላ ባይቶ ሰብኣዊ መሰላት ውድብ ሕቡራት ሃገራት ተረኺብኩም ኣለኹም። ከመይ ረኺብኩሞ እዚ ሓፈሻዊ ክካየድ ዝቐነየ ዘተ? ሕራይ ኣነለይ ሳሙኤል። እቲ መስርሕ ከምቲ ናይ ቀደም እዩ ነይሩ። ጸብጻብ ናይታ መርማሪት ሽማግለ ቀሪቡ፣ ድሓርቲ መንግስቲ ተዓዲሙ መልሲ ክህብ ማለት እዩ። እቲ መልሲ ግን ብዙሕ ፍልይ ኣይብልን እዩ ካብቲ ኩሉ ግዜ ዝወሃብ መልሲ። ኣይንቕበሎን ኢና፣ we reject it፣ ሓሶት እዩ፣ ፈጠራ እዩ፣ ብፖለቲካ ኣጀንዳ ዝዝወር እዩ እንዳበሉ ኣብ ምክፍኣን ናብ ካልእ ነገራትን እዮም ከይዶም ማለት እዩ። ሕጂ ድሓርተን ካልኦት ዓድታት ተኸቲለን ተዛረባ ከዓኒ፣ እቲ ኩነታት ክሳዕ ከመይ ኣሰካፊ ከም ዝኾነ እየን ዝያዳ ገሊፀን። ሕራይ፣ እዚ ጸብጻብ ናይ መርማሪት ኮሚሽን 484 ገጻት ኣቢሉ ወፂኦን ተዘርጊሑ እንድዩ። ብጽማቅ ከዓ 28 ዝኸውን ገጻት ሓቂፉ ኣቐዲሙ ወፂኡ ነይሩ። እቲ ቀንዲ፣ እዛ መርማሪት ኮሚሽን ዝረኸበቶ ረኽበታት ካብ ዝገበረቶ ናይ ዓመት መጽናዕቲ መንግስቲ ኤርትራ ዘይተሰማማዓሉ። መንግስቲ ኤርትራ ከምቲ ልሙድ ኩሉ ነገር እዩ፣ ዘይሰማማዕ። ምኽንያቱ ኣብ ኤርትራ፣ ግህሰት ናይ ሰብኣዊ መሰላት የለን። እዚ ከዓ ብናይ ፖለቲካ ድርኺት ኣንጻር ኤርትራ ዝግበር ሽርሒ እዩ ዝብል፣ ኣበሃህልኡ፣ ሎሚ እውን ኣይቀየሮን። ከምቲ ዝሰማዕናዮ ኣምባሳደር፣ ግራቱ ዝተዛረቦ ዝሃቦ መልሲ፣ ከምኡ እዩ ዝብል። ግን ናይዚ ሎም ዓመት፣ ፍልይ ዘብሎ ነገር እንታይ እዩ እንተ ደኣ ኢልና፣ ንዓና ንኤርትራውያን እኮ ሓድሽ ኣይኮነን። ግን እቲ ንኩሉ ግዜ፣ ነዊሕ ዓመታት ጀሚርና ኤርትራውያን ብዝተፈላለየ መንገዲ ብዛዕባ ኤርትራ ከቃልሕዎ ዝጸንሑ ሓቅታት ሎሚ ዳርጋ ዓለም ተቐቢልዎስ እቲ መርማሪ ኮሚሽን ኣብቲ ዝለዓለ ናይ ኣህጉራዊ መጋባእያ ኣብፂሑ ሰኒድዎ፣ ተሰኒዱ ምህላው እዩ እቲ ፍሉይ ዝገብሮ ናይ ሎሚ ኩነታት ማለት እዩ። ጋይም ብወገንካ? ንኣይ ከም ኤርትራዊ እንታይ ይስምዓኒ ኣብ ከምዚ ዝኣመሰለ መጋባእያ ክርከብ ከለኹ ዝብል ብዛዕባ ቁሩብ ክዛረብ እደሊ። ኤርትራ ናጻ ካብ ትኸውን 24 ዓመት እያ ገይራ። እቲ ኤርትራ መንግስቲ ዘይነበረሉ፣ ሃገር ዘይነበረትሉ፣ ኤርትራ ሃገር ንኽትከውን ትቃለሰሉ ዝነበረት ግዜ፣ ብዙሕ ግዜ ኣብ ከምዚ ዝኣመሰለ ኣጋጣሚታት ብስርሐይ ምኽንያት ይርከብ ነይረ እየ። ኤርትራዊ ክትብል ኣብቲ እዋንቲ ንመሰልና ንቃለስ ስለ ዘበርና፣ ህዝብና ውጹዕ ኣብ ናይ ዓለም መድረኽ ተሰሪዑ ብኹርዓት ብዛዕባ እቲ ዝስምዖ ክብርን ሓበንን ክሳተፍ ከምኡ እዩ ነይሩ ትጽቢት። ኣብቲ እዋንቲ ዝስምዓና ዝነበረ ሃገር ዘይብልና ከሎና ዝስምዓና ዝነበረ ሃገር ዝነበረ ኩርዓት ኣዝዩ ዘሐብን እዩ ነይሩ። ሕጂ ኣብዚ መጺእካ ዝኾነ ይኹን ሰብ ኣፉ ዝኸፈተ ኣብዚ መጋባእያ እዚ ንኤርትራ ዝኹንን እምበር፣ ኤርትራ ትገብሮ ዘላ ዝንእድ ክሳብ ሕጂ ኣይሰማዕናን። እቲ ዝጽበዮ ዝነበረ ህዝብና ተጠሊሙ፣ እቲ ዝካየድ ዘሎ ስጉምትታት ከኣ ተስፋ ዘቑርጽ እዩ። እቲ መንግስቲ ኤርትራ ዝህቦ መልሲ ከኣ ካብኡ ብዝገደደ እዩ ተስፋ ዘቑርጽ። ምኽንያቱ ጸማም ሓደ ደርፉ ከም ትበሃል፣ እዚ ዝበሃል ዘሎ መሰረት ዘይብሉ፣ መሰረት ኣልቦ ዝኾነ፣ ብጸላእትና ተጠጀኤ፣ ንዓና ንምጥቃዕ ተባሂሉ ዝተገብረ፣ ኣብ እቲ ወኪል ናይ መንግስቲ ኤርትራ ኣፉ ኣብ ዝኸፈተላ በዚኣ እዩ ዝጅምር። ሕሉፍ ሓሊፍዎም ከኣኒ ሓደ ነውራም ዝኾነ ስራሕ ከኣኒ ነቶም ናይ መርማሪ ኮሚሽን ይኹን ናይ ስፔሻል ራፖርተር ከኣ ናይ ምድሃል ናይ ምፍርራሕ ምፍጻሞም፣ እዚ ኣዝዩ ዘሕፍር፣ ከም ኤርትራውያን ከማን ኣዝዩ ዘሕፍረና እዩ ንኹልና። ሕራይ፣ ኖኤልከ? ኣብ መሬት እንዳማትካ ምሳኻ ዘይሰማማዕ ሰብ፣ ዘይወዲ ዓድኻ ከምዚ ዓይነት ምፍርራሕ እንተ ደኣ ትገብር ኮይንካሲ፣ ኣብቲ ንስኻ ትውንኖ ዓዲ፣ ኣብቲ ኩሉ መሳርሒ መንግስቲ ይኹን መሳርሒ ሰራዊት ኣብ ዘለካ ዓዲ ግን ከመይ ክኸውን ከም ዝኽእል ነቶም ካልኦት ወኪላት ሃገራት በሪሁሎም ማለት እዩ። ሕጂ እንታይ ኣላ ሓንቲ ነገር፣ እቲ ስራሕ ፍርቂ ባዕሎም እዮም ዝሰርሕዎ። ኣብቲ ኩሉ ኣኼባታት ኹን፣ ኣብቲ ቋንቋ ዝጥቀምሉ ኹን፣ ዓገብ እውን ተባሂሉ እዩ ትማሊ። ምክንያቱ ክውንጅል ጀሚሩ ነቲ መስርሕ ናይቲ ባይቶ፣ ኣብቲ መልሱ ማለት እዩ ወዲ ገራህቱ። እቲ ፕሬዚደንት ናይቲ ባይቶ ጠጠው ኣቢሉ፣ ዓገብ፣ እዚ ንሕና መሳርሒ ናይ ዝኾነ ኣይኮናን፣ መስርሑ ሒዙ ዝኸይድ ዓለምለኻዊ ባይቶ እዩ። ስለዚ ቋንቋኻስ ኣርም ኢልዎ። ሕራይ፣ ስሌማንከ? ከምቲ ኖኤል ዝበሎ፣ እቲ ዘሕዝነኒ ኩለንተን ሃገራት ኣባላት ናይ ወከልቲ ናይ ሃገራት እዚ ጉዳይ እዚ ክኹንንኦ ከለዋ፣ ወኪል መንግስቲ ኤርትራ ግን ክልተ ግዜ ጠቒስዎ ክነሱ፣ ነቲ ኣይሰማዕኩን ካብ ምባል ሓሊፉ፣ እዚ ነገር እዚስ ንሕና ኣይፈለጥናን ካብ ምባል ሓሊፉ፣ ተገይሩ እንተ ደኣ ኮይኑስ ግቡእ ኣይኮነን ኢሉ ክኹንኖ እውን ኣይበቕዐን። እዚ ዘሕዝነካ ነጥቢ እዩ። ግን ካልእ ነገር እንድሕር ክንወስኽ ኮይንና፣ ኣብዚ ውሽጢ ገዛ ንገዛእ ርእሱ ዓሚ ኣብዚ ቦታ እዚ ነርና ንሕና። ነቶም ኣብዚ ዝመጸና ኤርትራውያን ንኸይንዛረብ ዝተገብረ ታዕታዕ ንገዛእ ርእሱ ንኽኽልክለና ዝተገብረ ካብቲ ናይቲ ጽርግያ ኣይፍለይን እዩ። ካብ ህዝበይ ዘይከውን እንተርእየስ ክዛረብ እየ ገና። ንህዝበይ ዘይከውን እንተርእየ ክዛረብ እየ ገና። ካብ ህዝበይ ዘይከውን እንተርእየ ክዛረብ እየ ገና። ንህዝበይ ዘይከውን እንተርእየ ክዛረብ እየ ገና። ኣብዚ መንግስቲ ኤርትራ ዝህቦ ዝነበረ መልሲ ሓደ ሕቶ ኣልዒሉ ነይሩ። ንሱ ኸኣ እንታይ እዩ? እዚ ዝተገብረ መጽናዕቲ ኣብ ደገ ካብ ዝርከቡ ሓተትቲ ዑቕባ ኤርትራውያን ዝተኣከበ ናይ ውሽጢ ጸብጻብ ዘይብሉ ወይ ከኣ ኣብ ውሽጢ ዘሎ ኩነታት ዘይግምግም ጸብጻብ እዩ ኢሉ ነይሩ። እሞኒ በቲ ሓደ መዳይ ከኣ መንግስቲ ኤርትራ ነዚ ኮሚሽን እዚ ዓዲ ኣትዩ ስርሑ ከካይድ ከኣ ኣይፈቐደሉን። ስለዚ እዚ ነገር እዚ ኣበይ ይተዓረቕ? እንታይ ክትብል ምደለኻ ብዛዕባ እዚ? እንተ ደኣ ኣብ ደገ ብዘለዉ ኤርትራውያን ምርኩስ ጌርካ ጸብጻብ ምቕራብ ግቡእ ዘይኮይኑ፣ እታ ኮሚሽን ንሕና ከም ንፈልጦ ግን እቲ መጀመርያ ዝጠለበቶ ጠለብ ኣብ ደገ ዘለዉ ኤርትራውያን ምርኻብ ኣይኮነን። ንኤርትራ ንኽኣትዉ እዩ ጠለባት ገይሮም። ኣብ ሳልሳይ ዓመቱ ሒዙ ኣሎ። እታ ስፔሻል ራፖርተር ካብ ትኸውን ዓመት ዓመት መጀመርያ ስራሓ ክትጅምር ከላ ቪዛ እያ ትሓትት። ይራኸቡ እዮም ከዓ ምስ ኣምባሳደራት ናይ ኤርትራ ኣብ ደገ ይራኸቡ እዮም። ስለዚ መጀመርያ ንኤርትራ ንክኣቱ እዩ እቲ ናታ ኣትህቦን ጠለብን። ንሱ ምስ ተነጽገ፣ ንሱ መልሲ እንተ ዘይረኺቡ፣ ሓደ ሓደ ግዜ ይንጸግ፣ ሓደ ሓደ ግዜ ከዓ መልሲ ከይሃቡ ኢግኖር የብሎ። ስለዚ እዩ ግዴታ ኮይንዎም ምስቶም ግዳያት ናይቲ ግህሰት ሰብኣዊ መሰላት ዝኾኑ ኤርትራውያን ኣብ ደገ ዘለዉ ክትራኸብ ግዴታ ኮይንዋ ትገብር ኣላ። ስለዚ ነዚ እዚ ተቐቢሮሞ እቲ በሪ ከፊትካ ንዑ ውሽጢ ዓዲ ዘሎ ኩነታት ርኣይዎ ምባል እዩ። ግን ንዓይ ብዝርዳእኒ እዚ ጠፊእዎም ኣይኮነን፣ ግን ኮን ኢሎም፣ ምክንያቱ እቲ ሪፖርት እውን እቲ ኣብ ኤርትራ ዘሎ ግህሰት ሰብኣዊ መሰላት ኮን ኢልካ ዝግበር እዩ። በቲ መንግስቲ ነቲ ህዝቢ ኣብ ትሕቲ ፍርሂ ንክነብር ኮን ኢልካ ሲስተማቲክ ኮን ኢልካ ዝግበር ተግባር ስለ ዝኾነ ኣብ ተሓታትነት ገጹ ዘድህብ ዘሎ እውን ስለዚ እዩ። ሓደ ኣገዳሲ ዝጎለሀ ነገር ካብዚ ሎሚ ዝቐረበ ጸብጻባት ድማ ምንጪ ናይዚ ኩሉ ግህሰት ናይ ሰብኣዊ መሰላት እቲ ብኤርትራ ዘሎ ሰፊኑ ዘሎ ሕጊ ኣልቦነት ምዃኑ እዩ እቲ እንዳተነጸረ ወፂኡ ዘሎ። ስለዚ እቲ ዝግበር ተፅዕኖ ናትና ይኹን ናይ ኤርትራውያን ይኹን ናይ ካልኦት ነዚ ሃጓፍ እዚ ንምምላእ ንኤርትራ ናብ ንቡር ቦታ ንምምላስ እቲ ግዝኣት ሕጊ ኣብ ኤርትራ ዝሰፍነሉ ኩነታት ምፍጣር፣ እዚ ከዓ ተቃሊስካ እዩ ዝመፅእ። ስጋብ ሕጂ በፂሑ ዘሎ ነገራት እቲ ዓለም ሰሚዕና ተሰኒዱ ኣሎ፣ እቲ ኩነታትና ተፈሊጡ ኣሎ። እዚ እውን ፍረ ናይ ቃልሲ ናይ ብዙሓት ኤርትራውያን እዩ። ሓደ ዘመና ትምህርቲ እንተ ደኣ ሃልዩ፣ እንተ ተቃሊስካ ስትዕወት ኢኻ። ስለዚ ተቃሊስና ኣብዚ በፂሕና ስለ ዘለና፣ ዝያዳ እንተ ተቃሊስና ከዓ ነቲ ውሽጢ ሃገርና ዘሎ ኩነታት ክንቅይሮ ባዕልና ትኽእሎ ከም ዘሎ ምሂሩና ስለ ዘሎ፣ ስጋብ ሎሚ ነቲ ካብዚ ኩሉ ናይ ፍርሂ መጋረጃ ተገላጊሎም፣ ምስቲ ኩሉ ኣብ ልዕሊኦም ይኹን ኣብ ልዕሊ ኣባላት ስድራ ቤቶም ውሽጢ ኤርትራ ክፍፀም ዝኽእል ተወሳኺ ግፍዒ እንዳፈለጡ ከለዉ፣ ብትብዓት ነቲ ኮሚሽን ኩሉ እቲ ዘድሊ ሓበሬታታት ዝሃቡ ኤርትራውያን መጀመርያ ሞጎስን ምስጋናን የድልዮም። እዚ ቃልሲ እዚ ከዓ እንተ ደኣ ቀፂሉ ከዓ ነቲ ኣብ ውሽጢ ዘሎ ኩነታት ንክቕይሮ ዓቕሚ ከም ዘለዎ ትምህርቲ ምሂሩና ስለ ዘሎ ንበርትዕ ንቃለስ ጥራሕ እዩ። እዚ ድምፂ መድረኽ ኤርትራውያን እዩ። ሕራይ ዝኸበርኪ ሓፍቲ ጸዳል ዮሃንስ፣ ኣብዚ ኣብ ዩናይትድ ኔሽን ባይቶ ሰብኣዊ መሰላት ውድብ ሕቡራት ሃገራት ብኡ ተሳቲፍኪ ኣለኹ እሞኒ፣ ከመይ ረኺብክዮ? ከመይ ገምጊምክዮ እቲ ኣኼባ? ቀኒለይ ሳሙኤል፣ ኣብዚ ዝተገብረ ናይ ዩናይትድ ኔሽን ናይ ሰብኣዊ መሰላት ጸብጻብ፣ ኮሚሽን ኦፍ ኢንኳይሪ ዘቕረቦ ሪፖርት ብጣዕሚ ሕጉሳት ኢና፣ ዕጉባት ኢና። ንምንታይ እቲ ንዓመታት ደለይቲ ፍትሒ ዝፅዕረሉ ዝነበራ በብወገኑ ደለይቲ ፍትሒ ዝፅዕርሉ ዝነበሩ ውፅኢት እዩ። እቲ ኩሉ ኣብቲ ሪፖርት ዘሎ ከዓ ኣብ ህዝብና ዝወረደ ግፍዕታት እዩ። ስለዚ ብጣዕሚ ደስ ኢልኒ፣ ዓጊበሉ እውን። ኣብቲ ወፂኡ ዘሎ ሪኮመንዴሽንስ ከዓ ንዕኡ እውን ኣብ ምትግባር ክፅዕሩ ፃዕርታት ክገብሩ ኢና ትፅቢትና ዘሎ። ሕራይ ኣብቲ መጀመርያ መጋባእያ ከም ዝሰማዕክዮ፣ እቲ ጉባኤ ቅድሚ ምኽፋቱ ኣቦ ወንበር ናይቲ ባይቶ ሰብኣዊ መሰላት ዝመዘዞ ኮሚሽን ብደገፍቲ ህግደፍ መጥቃዕቲ ከም ዝወረዶ ገሊጹ ነይሩ እሞ፣ እቲ ዓይነት ተግባር እቲ ምስ ሰማዕክ እንታይ ኢልኪ? ከም ኤርትራዊት መጠን ብኤርትራውያን ዜጋታት ምፍጻሙ ዘሕፍር እዩ። ግን ከዓ በቲ ሓደ ወገን ከዓ እቲ ህዝብናን ደቅናን ኣሕዋትናን ዘሕልፎ ዘሎ ኣብኡ መፂኦም ከዓ ሪኦሞ። ስለዚ ዓለም ብተግባር ኣብ ቅድሚ ዓይኖም ብምርኣዮም ከዓ በቲ ሓደ ወገን ነቲ ናትና ኣቤቱታስ መረጋገፂ ባዕላቶም ኣሪኦሞም ኣብ ቅድሚ ዓይኖም ማለት እዩ። ተቃሊዖም፣ ባዕሎም ብኢዶም ተቃሊዖም፣ ከምኡ ጌርካ ግን ክመሃሩሉ ዘለዎም እዩስ ዝኾነ ናይ መርማሪት ናይ ፖሊስ ኢንቨስቲጌሽን ገይሮም ኣለዉ። ተስፋ ገብር ስጉምቲ ክወስድሉ ትምህርቲ ክኾኖም። ሕራይ ንስኺ ከም ውልቀ ሰብ ከም ጸዳል ዮሃንስ በዚ መርማሪት ኮሚሽን ዘቕረቦ ጸብጻብ ኣብ ትፈልጥዮም ቀረባኺ ይኾነ ቤተሰብኪ ወይ መቕረብ ዝወረደ እንታይ ነገር ኣሎ ብቐረባ? ንዓና ኣብ ገዛይ ማለት እዩ፣ ኣብ ፋሚሊ ናትና ዝወረደ ናይ ኣስቴር ሓፍተይ ማእሰርቲ ንህለ ብዘይ ፍርዲ 12 ዓመት ኮይኑ ኣሎ ማለት እዩ። ከምኡ እውን በዓል ቤታ ጴጥሮስ ሰሎሞን 14 ዓመት ኮይኑ ኣሎ ብዘይ ፍርዲ። መሰል ደቆም ክርእዩ፣ የለ፣ ዋላ ናይ ጥዕንኦም ኩነታት ክንፈልጠሉ ኣይንኽእልን ኢና። ስለዚ ንሱ ኣሎ፣ በቲ ሓደ ወገን ከኣ ደቆም ከይተረፉ እውን ንኣደዳ መከራን ስደትን ኮይኖም ኣለዉ። እቲ ዝግብኦም ፍቕሪ ወላዲ ተሓብሒቦም፣ ተኸብኪቦም ክዓብዩ ዝግብኦም ብሰንኪ ምሕደራ ናይ ህግደፍ ዘኽታማት ኮይኖም ዓብዮም። ስለዚ ሲታት ሲታት እዩ እቲ፣ እዚሲ ግህሰት ሰብኣዊ መሰል እዩ። ኩሉ ከዓ ቀሪቡ ኣሎ። ስለዚ ዕግብቲ እየ ኣነ። ሕራይ፣ ኣብ መወዳእታ በዚ ኣጋጣሚ እዚ ምናልባት ነቶም ዝተፈላለየ ግፍዒ ወሪድዎም እሞ ኣብ ቃልዕ ወፂኦም ክዛረቡ ዘይከኣሉ ወይ ግፍዒ እናረኣዩ ግፍዒ ክፍፀም ከለዉ እናፈለጡ ዘፅቀጡ እንታይ መልእኽቲ ኣለኪ? ኣነ ሓንቲ መልእኽቲ ክህባ ዝደሊ፣ ዝግበር ዘሎ ግፍዕታት ብህግደፍ ኣቃሊዕካ ማለት ህዝብኻን ሃገርካን ጸሊእካ ማለት ኣይኮነን። እኳ ደኣ ንህዝብና ስለ ንፈቱን ነፍቅርን ኢና ንሕና እቲ ዘሎ ኩነታት ስቓይን መከራን ንኽቕየር ኢና ላዕልን ታሕትን ንብል ዘለና። ስለዚ ስለ ህዝቦም ስለ ሃገሮም እንድሕር ደኣ ዝሓልዩን ዝሓስቡን ኮይኖም እቲ ዝግበር ዘሎ ግህሰት ሰብኣዊ መሰል ጠጠው ንኽብል በብዓቕሙ ኩሉ ከቃልዖ ኣለዎ፣ ወፂኡ ክዛረብ ኣለዎ። ኩላትና ብሓንሳብ ኮይንና ይኣክል እንተደይልናዮ እዚ ስርዓት ነዛ ሃገር የፅንታ እዩ ዘሎ። ስለዚ እቲ ሓንቲ ነገር ክምሕፀና ዝደሊ ኩላትና በብዓቕምና እቲ ዘዝወረደና ንሪኦ ክንምስክረሉ ከም ዘለና ከተባብዕ ደሊ። ሕራይ፣ የቐንየለይ፣ የመስግነኪ። ሕራይ፣ ክብርቲ ሓፍቲ ከዲጃ ዓሊ፣ ንስኺ እውን ኣብዚ ባይቶ ሰብኣዊ መሰላት ውድብ ሕቡራት ሃገራት መበል 29 ስሩዕ ኣኼባኡ ከካይዶ ኣብ ዝቐነየ ኣኼባ ተሳቲፍኪ ነይርኪ እሞ ከመይ ረኺብክዮ? እንታይ እዩ ትዕዝብትኽን ገምጋምክን ብዛዕባ እቲ ክካየድ ዝቐነየ? የቐንየለይ ሳሙኤል። እዚ ጸብጻብ ናይ ኮሚሽን ግህሰት ሰብኣዊ መሰል ጸብጻብ ብወገነይ ኣዕጋቢ እዩ ጥራሕ ዘይኮነሲ እስቲ ቁንጫል ናይቲ ህዝቢ ኤርትራ ዝረኽቦ ዘሎ መከራን ግፍዕን ብሰንኪ እዚ ስርዓት እዚ ዘይፍትሓዊ ስርዓት፣ ዲሞክራሲያዊ ስርዓት ዝበጽሖ ዘሎ ግፍዒ ቁንጭል ኣቢሉ ዝቐረበ እየ ዝብሎ። ስለዚ ንሕና ከም ኤርትራውያን ንፈልጥ ኢና፣ እዚታት ይወርደና ኣብ ልዕሌና ስለ ዝኾነ ናትና ጉዳይ እዩ። እቲ ቀሪቡ ዘሎ ድማኒ ብዝያዳ ነቲ ዓለም ክፈልጦ ሓጊዙ እየ ዝብል። ከም ኤርትራውያን ግን እንዳፈለጥናዮ ተተርኢስናዮ ንድቅስ ዝነበርና ስለ ዝኾነ ብምቅልሑ ብጣዕሚ እየ ሕጉስቲ ዘለኹ። ብዝያዳ ከዓ ነዚ ተቢዕና ሕጂ ዝያዳ ከነቃልሖ ናትና ሓላፍነት እዩ ይብል። መታን እቲ ሽግርና ጠጠው ክብል ኣብ ንቡር ክንምለስ ከም ኤርትራውያን። ሕራይ ከዲጃ፣ ኣብዚ ዝቐነየ ጉባኤ መንግስቲ ኤርትራ ነቲ ብኮሚሽን ውድብ ሕቡራት ሃገራት ዝቐረበ ጸብጻብ ምላሽ ክህበሉ ተሓቲቱ ነይሩ። እቲ ዘቕርቦ ምላሽ ከመይ ረኺብክዮ? እቲ ስርዓት ናይ ኤርትራ ዘቕረቦ ምላሽ ኣጸያፊ ምላሽ እዩ። ንኣብነት ነቲኦም ኮሚሽን ብምፍርራሕ፣ ካልኣይ ድማኒ ኣጸያፊ ቃላት ተጠቒሙ ምኽሓድ እንተዘይኮይኑ፣ ብዕሊ እዝን እዝን ኣይተፈጸመን ኢሉ ንዕኡ ክከላኸል ኣይከኣለን። ብዕግበተይ ድማ ኣይክኽእልን እዩ። ምኽንያቱ ግፍዒ ባዕሉ ዝፈጸሞ ስለ ዝኾነ፣ ወላ ሓንቲ ክከላኸለሉ ዝኽእል ምኽንያታት የብሉን። ስለዚ ብጣዕሚ ነብሱ ኣቃሊዑ እዩ እዚ ስርዓት እዚ። ንኽምልሽ ክብል ነብሱ ዘቃልዐ ስርዓት እዩ። ስለዚ ብጣዕሚ እዩ ዘሕዝን ኩነታትና። እቲ ስርዓት እዚ ከዓ ክሳብ ክንደይ ንኤርትራውያን ወፃዒ ምዃኑ ንህዝቢ ዓለም ዘረጋገጸሉ ሰሙን እየ ክብሎ ዝኽእል። መቸም ከምዚ ብደለይቲ ፍትሒ ተደጋጊሙ ዝተባህለ እቲ ጉዳይና ባዕልና ንፈልጦ ነርና ኢና፣ ጸገምና ንፈልጦ ነርና ኢና። ግን ብስኑድ መልክዕ ኣብ ማሕበረሰብ ዓለም ስለ ዝቐረበ እቲ ፍሉይነት ናይዚ ክካየድ ዝቐነየ ኣኼባ ወይ ከዓ ናይዚ መርማሪት ኮሚሽን ገለ ዝበሃል ርእይቶ ኣሎ እሞ፣ ኣብ መወዳእታ ድሕሪ እዚ ውሳኔ እዚ ናበይ ገጽና ኢና ክንከይድ? ከም ኤርትራውያን፣ ከም ደለይቲ ፍትሒ፣ ከም ዜጋታት እንታይ ክንገብር ኣለና ገለ ትብል? መቸም እዚ ልክዕ ንህዝቢ ዓለም ከቃልዕ፣ ተሓባበሩና፣ ኣብ ምቕያር ናይዚ ስርዓት እዚ፣ ማለት ናትና ሓላፍነት እዩ። ናይዚ ስርዓት እዚ ምቕያር ናይ ካሊእ ህዝቢ ሓላፍነት ኣይኮነን። ስለዚ ንሕና ከም ኤርትራውያን ሓድነትና ዓቂብና፣ ነዚ ስርዓት እዚ ዝፈጸሞ ጌጋታት ንኸይፍጸም ተቢዕና ብሓባር ኮይንና ክንቃለስ ኣለና እየ ዝብል። ኣብ መወዳእታ ክብሎ ዝኽእል፣ ምናልባት እዚ ኮሚሽን እዚ እንተ ደኣኒ እቲ ግዜኡ ክናዋሕ ተወሲኑ፣ እቲኦም ቅድሚ ሕጂ ክዛረቡ ዘይከኣሉ ወይ ዕድል ዘይረኸቡ፣ ብዝተፈላለየ ምኽንያት፣ ብፍላይ ድማ ደቂ ኣንስትዮ፣ ምኽንያቱ ኣብቲ ሪፖርት ወላ እኳ 18.5 ካብ ሚእቲ ደቂ ኣንስትዮ ተሳትፎ ነይርዎ እዚ ሪፖርት እዚ፣ ኣስካሕካሒ ግፍዒ ዝፈጸመን ደቂ ኣንስትዮ ብፍላይ ድማ። ስለዚ ዝያዳ ደቂ ኣንስትዮ ተቢዐን እቲ ኣብ ልዕሊአን ዝወረደ ጾታዊ ግፍዒ ከቃልሓ፣ ንዘየቃልሓ ከኣኒ ከተባብዓ ይላቦ ማለት እዩ። ብዝያዳ ግን ሓላፍነት ናይዚ ስርዓት እዚ ምቕያር ናትና ናይ ኤርትራውያን ሓላፍነት እዩ። ነዚ ሓላፍነት እዚ ክንበቕዖ እንድሕር ኮይንና ድማኒ ሓደ ኮይንና፣ ማለት ሓደ ስሙር ዝኾነ ሓይሊ፣ ስሙር ዝኾነ ግንባር ጌርና ጥራሕ ኢና ክንስዕሮ ንኽእል እሞ፣ ኣብዚኣ ተቢዕና ክንቃለስ ይምሕጸን ማለት እዩ። የቐንየለይ እዚ ዕድል እዚ ዝሃብካኒ። ኣመስግናክን ኣሕዋት፣ ኣብ ካልእ ኣጋጣሚ ንራኸብ ተስፋ ገብር። ይኣኽለካ ተረታዕ ብሕጊ፣ ይኣኽለካ፣ ይኣኽለካ ውቅያኖስ ሃብቲ፣ ይኣኽለካ ብልኣሎ ማዕበል ውፅዓት ኣይትዝረጎ ቤትና፣ ቤትና። ይብል ኣሎ ድምፂ ውፅዓት ኣይትጠምት ቤትና፣ ቤትና። ሕራይ ዝኸበርኪ ሓፍቲ፣ ኣብዚ ኣብ ባይቶ ቀጽሪ ውድብ ሕቡራት ሃገራት ኢና ንርከብ ዘለና። ካበይ ቦታ ኢኺ መጺኺ? ስለምንታይ ኢኺ መጺኺ ናብዚ ባይቶ ቀጽሪ ሰብኣዊ መሰላት ዝኽበረሉ ቦታ? ኣነ ካብ ፍሪዳ ዮሃንስ ይበሃል፣ ካብ ስቶክሆም ሽወደን እየ መጺአ። እሞ ሕጂ እዚ ኮሚሽን ኦፍ ኢንኳይሪ እቲ ንዓመት ሙሉእ ከካይዶ ዝጸንሐ መጽናዕቲ ናብ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣቕሪብዎ ክዝተየሉ ቀንዩ ኣሎ ትማልን ሎምን። ከመይ ረኺብክዮ? ከመይ ነይሩ እቲ ዘተ? እወ፣ ኣነ ማለተይ ጽቡቕ ረኺበዮ። ናይ ብሓቂ ከም ኤሪትራዊ፣ ድሓር ኸኣ ንሕና እዚ ኩሉ ዝተዛረብዎ ሎሚን ትማልን ኩላትና ንፈልጦ ሽግር እዩ። ግና ሓንሳብ ናይ ኤሪትራ ሽግር ኣብ ከምዚ ኣብ ናይ ኢንተርናሽናል ኣጀንዳ ክትሓስቦ ከለኻ፣ ብሕልፊ ናይ ሂውማን ራይትስ ብዙሕ፣ እንታይ ሽሙ፣ ኣተንሽን የብሉን። ሕጂ ብኸምኡ ቀዳማይ ነገር ተሓጒሰ፣ ቢካዝ ሕጂ እዚኣ ሪፖርት መጽያ፣ ከምዚ ሓደ ብሉፕሪንት ኣለካ ንዝኾነ እንድሕር ፍትሒ ገለ ደሊኻ። ሕጂ እዚ ኢንተርናሽናል ኮሚዩኒቲ ሰሚዖም ኣለዉ። እዚ ንሕና ካብ ቀደም ንፈልጦ ዝነበርና፣ ሕጂ ንሶም ኸኣ እዚኦም ኩሎም ኦርጋናይዜሽን፣ እዚኦም ኩሎም NGOs ድዮም UN ቦዲስ ሓቅኹም ክብሉ ብጣዕሚ ደስ ይብለካ እዩ። ሕራይ ፍሬዳ፣ ኣብዚ ዝቐነየ ኣኼባ ከም ውልቀ ሰብ ንዓኺ ከም ተቓላሲት ሂውማን ኣክቲቪስት ፍሬዳ ዘሐጎሰኪ፣ ዘሕረቐኪ፣ ዘተሓሳስበኪ ነገር እንታይ ነይሩ ብፍሉይነት? ሕራይ፣ እቲ ቀዳማይ ነገር ዘሐጉሰኒ ነገር፣ ኩሎም እዚኦም ኦርጋናይዜሽን ዋላ እዚኦም UN ቦዲስ ምሳና ሶሊዳሪቲ ኣትዮም፣ ምሳና ክብል ከለኹ እቲኦም ተሸጊሮም ዘለዉ ኤሪትራውያን ቀንዲ ኣብ ዓድና ዘለዉ፣ ኣብ ስደት ዘለዉ። ሕጂ ንሱ ናይ ብሓቂ የሐጉሰካ እዩ። ካልእ ነገር እንታይ የሐጉስኒ፣ ሃገር ብሃገር ክትዛረብ ከላ መብዛሕቶም፣ በቃ እዚ ኣብ ሪፖርት ተጻሒፉ ዘሎ፣ በቃ ንኣምኖ ኢና፣ ጌጋ እዩ፣ ሕጂ ከመይ ኢና ሶሉሽን ንረኽበሉ ኢሎም። ብጀካ ክልተ ሰለስተ ሃገራት እምበሪ ኩሎም በቃ ስፖርት ገይሮሞ እቲ ናይ ሪፖርት። እዚ የሐጉሰካ እዩ። ካልእ ነገር ከዓ ቁሩብ ከምዚ ናይ ብሓቂ ዘየሐጉሰካ ከዓ እዚ ናይ ኣብዚ ዝነበሩ ከም ናይ ኤርትራ ሃገር ሬፕሬዘንታቲቭ ዝዛረቡ ዝነበሩ፣ ቢካዝ ኩሉ ግዜ እንታይ እዩ፣ እዚ ሪፖርት ሓሶት እዩ፣ እዚ ሪፖርት ፖለቲካል ኣጀንዳ እዩ፣ እቲ ዘረባ ሕደ ኮይኑ፣ እንድሕር ዘይትኣምኖ ኮይንካ እቲ ሪፖርት ስለምንታይ ክትገልጽ ኣለካ? እዚን እዚን ፖይንት ሓቂ ኣይኮነን፣ ስለምንታይ? ቢካዝ ከምዚ ከምዚ። ንሱ ላይክ ቁሩብ ከምዚ ሕፍረት ዘይኮነስ ከምዚ ዲስኣፖይንትመንት፣ በቃ ይሕዝነካ እዩ። ከዚ እዚኦም ሎሚ ዝተዛረቡ ንሶም እዮም እንታይ ዝበሃል ሊደርስ ኣብ ዓድና ማለት እዩ። ሕጂ እዚ ናይ ብሓቂ ከምዚ ዘይሕጉሰካ ነገር። ካልእ ነገር ከዓ እዚኦም መንግስቲ ናይ ኤርትራ ስፖርት ዝገብርዎ ኣብዚ መፂኦም ቀዳማይ ነገር ሶኒ ዴሞንስትሬሽን ገይሮም። እዚ ፅቡቅ ናቶም መሰል እዩ፣ ናቶም ራይት እዩ። ግና ንእዚኦም ኮሚሽነርስ ከምዚ በቃ ምስኦም ክበኣሱ እዚ ዓብዪ ሕፍረት እዩ። ሕራይ ፍሬዳ፣ ርእይቶ ክምሃብኪ የመስግነኪ። የቐንየለይ። ይኣኽለካ ተረታዕ ብሕጊ ይኣኽለካ፣ ይኣኽለካ ውቅያኖስ ሃብቲ ይኣኽለካ። ብልኣሎ ማዕበል ውፅዓት ኣይትዝረጎ ቤትና፣ ቤትና። ይብል ኣሎ ድምፂ ውፅዓት ኣይትጠምት ቤትና፣ ቤትና። ዝኸበርኩም ሰማዕትና፣ ዘለኹም ኣብ ጀኔቭ ዝካየድ ዘሎ ውዕውዕ ሰላማዊ ሰልፊ እዩ። ደለይቲ ፍትሒ ተቓለስቲ ካብ ዝተፈላለየ ሃገራት ኤውሮጳ፣ ካብ ጀርመን፣ ስዊዘርላንድ፣ ዓዲ እንግሊዝ፣ ሆላንድ፣ ኢጣልያ፣ ካብ ካናዳን ኣሜሪካን እውን ከይተረፈ ተኣኻኺቦም መርማሪት ኮሚሽን ውድብ ሕቡራት ሃገራት ንዘቕረበቶ ጸብጻብ ብምድጋፍ፣ እዚ ኣብ ሃገር ህዝቢ ዘጽንት ዘሎ ስርዓት ኢሳያስ ክእለ ኣለዎ፣ እሱራትና ይፈትሑ፣ ኢሳያስ ብቕልጡፍ ካብ ስልጣን ይተኣለ፣ ኣብ ኤርትራ ዘሎ ግህሰት ሰብኣዊ መሰል የብቅዕ እናበሉ ብጎደናታት ናይ ስዊዘርላንድ እናጨርሑ ይጓዓዙ ኣለዉ። እምበኣር ዝኸበርኩም ሰማዕትና፣ ካብዚ ካብ ጀኔቭ ስዊዘርላንድ ዝካየድ ዘሎ ውዕውዕ ሰላማዊ ሰልፊ ቀጥታዊ ፈነወ ከነቕርበልኩም ኢና። ሰላም ዝኸበርካ ሓው፣ ካበይ ከም ዝመጻኻ ዶ ምነገርካኒ? ሽዕራይ፣ ኣነ ኢሳቅ ገብረወልድ በሃል፣ ካብ ጀርመን እየ መጽየ፣ ካብ ከባቢ ፍራንክፈርት ጀርመን። ከመይ መጺኻ? ሕጂ ኣብዚ ኣብ ስዊዘርላንድ ዝካየድ ዘሎ ሰላማዊ ሰልፊ ባንዴራ ኤርትራ ሒዝካ ርእየካ ኣለኹ እሞ፣ እንታይ እዩ መምጽኢኻ? ከመይ እዩ እዚ ዝካየድ ዘሎ ሰላማዊ ሰልፊ? መምጽኢየይ እቲ ሕጂ ቀንዲ እዋናዊ ዘሎ ኣርእስቲ ብዛዕባ መሰል ወዲ ሰብ ኣብ ኤርትራ ተረጊጹን ተጨፍጪፉን ስለ ዘሎ፣ መላኺ ስርዓት ንህዝቢ ኤርትራ ኣብ ሕሱም መከራ ኣእትይዎ ስለ ዘሎ፣ ነዚ ዓገብ ክብል መጽየ ኣለኹ። ሕራይ የቐንየለይ። እሞ በዚ ኣጋጣሚ እዚ ናብ ህዝቢ ተመሓላልፎ መልእኽቲ እንታይ ኣለካ? እወ፣ ህዝቢ ኤርትራ በብሓደ ንሕና ንጠፍእ ኢና ዘለና፣ ህዝብና ይጠፍእ እምበር ይፈሪ የለን። ስለዚ ሕጂ በብዘለና ሸነኽ ነዚ ዓላማ እዚ ሒዝና ንህዝብናን ንመሬትናን ከነድሕን ንቃለስ። የቐንየለይ። የቐንየለይ። ከምዚ ክሰምዕዎ ዝጸናሕኩም፣ ህዝቢ ደላይ ፍትሒ፣ ህዝቢ ኤርትራ በብዝወፈሮን ዝተበገሶን ይጠፍእን ይጸንትን ስለ ዘሎ፣ ህዝቢ ንምድሓን፣ ሃገር ንምድሓን ሓቢርና ንቃለስ ይብል ኣሎ። ሰላም ዝኸበርካ ሓው፣ ካበይ ኢኻ መጺኻ? ካብ ለንደን መጽየ። ካብ ለንደን። እሞ ስለምንታይ ከም ዝመጻኻ ኣብዚ ዝካየድ ዘሎ ውዕውዕ ሰላማዊ ሰልፊ ዶ ምነገርካኒ? ኣነ ናብዚ መምጽኤይ እቲ ግፍዒ ኣብ ዓድና ዝወርድ ዘሎ ዓገብ ንምባል እየ መጽየ ዘለኹ። ከመይ እሞ ረኺብካዮ ሰላማዊ ሰልፊ? ናይ ብሓቂ፣ ናይ ብሓቂ ተሓጒሰ። እቲ ሪስፖንስ ናይቲ ህዝቢ ናይ ብሓቂ ተሓጒሰ። ኣብዚ ሰዓት እዚ ከዓ ዝርኢ ዘለኹ መንእሰያት እሞ እቲ ግፍዒ ናብኣታቶም ዝወረደ ርኡይ ጋህዲ ግፍዒ ናብኦም ዝወረደ ንሳቶም ንዑ ሪፍሌክት ንክገብሩ ብምምፅኦም ናይ ብሓቂ ተሓጒሰ ኣለኹ። ፅቡቕ መስል ኣሎ። የቐንየለይ፣ የመስግነካ። Thank you። ከመይ ኣሎ? እንቋዕ ደሓን መጻኹም። ከመይ ረኺብካዮ ሰላማዊ ሰልፊ? ካበይ ኢኻ መጺኻ? ካብ ሚላኖና መጺና። ሰላማዊ ሰልፊ ጽቡቕ ኣሎ። ናይ ሎሚ ዓመት ኣዝዩ ፍልይ ዝበለ እዩ። ብዙሓት ተሳተፍቲ መንእሰያት፣ ንኣሽቱ፣ ዓበይቲ፣ ካብ ኩሉ ኩርናዓት ኤውሮጳ ዝመጹ ስለ ዝኾኑ ኣዝዩ ውዕዉዕ መንፈስ እዩ ዝካየድ ዘሎ። ንሰማዒ ዘደስት፣ ነቲ ወጽዓታትና ንኽንገልጽ ኣብዚ በጺሕና ኣለና። ሕጂ ድማ ነቲ ስርዓት ናይ መጨረሻ ግዜኡ ስለ ዝኾነ፣ በዚ ውሳነ ናይ ሂማን ራይት ኣውፅእዎ ዘሎ፣ ኩላትና ጠጠው ክንብል ነቲ ስርዓት ከዓ ኣብ መወዳእትኡ ክነብፅሖ፣ ቃልስና ንቕጽል ኢና ዘለና። ኣመስግነካ። ሕራይ የቐንየለይ። ዝኸበርካ ሓው፣ እንተዘይተጋግየ ዓሚ ከምዚ እዋን ኣብዚ ቦታ እዚ ድምፂ ውፅዓት ይሰማዕ ክትብል ረኺበካ ነይረ እሞ፣ ከመይ ረኺብካዮ እቲ ዓሚ ዘቃላሕካዮ ድምፂ? ብጣዕሚ ጽቡቕ ኣጋጣሚ ዳግማይ ዓመት ምርኻብና መጀመርያ ምሳኻ ማለት እዩ። እቲ ፍልልይ እንታይ ኣሎ መስለካ? ሽዋያ ተስፋ ረኺቡ እቲ ሰብ፣ ተረዲሃኒ? እንተወሓደ እዚ ትሪኦ ዘለኻ መንእሰይሲ ኣብቲ ዓምስ ኣይረኣኻዮን ነርካ። እዚ ሕጂ ሓደ ባዕሉ ሓደ ምልክት እዩ ማለት እዩ። ሕራይ የቐንየለይ። ሽምካን ዝመጻኻሉ ቦታን እስከ ደጊምካ ንሰማዕትና ንገሮም እሞኒ፣ ምስቲ ዓሚ ዝረኣኻዮ ኩነታት ነጊርካኒ ኣለኻ። ናይ ሕጂ ተስፋኻ ካብዚ ዘሎ ሰላማዊ ሰልፊ እንታይ እዩ? ኣብዚ ዳውን ዳውን ኢሳያስ ኢልካ ክኽየድ ዘይኮነ ኣነ ዝደሊ ከም ሰብ፣ ሓደ ኮፍ ኢልና፣ ሓደ ባይታ እንተዝግበር ምተዘራረብና ብዛዕባ እንታይ ክኸውን ኣለዎ እቲ ቀጻልነት። እቲ ኣነ ዝደልዮ እዘን ተፈላለየን ዘለዋ ምንቅስቓሳት ይኹና ዋላ ጨናፍራት ተረዲኣኒ ኣለኻ፣ ብዝድላዮም ዝሰምይወን ዘለዉ። እዚአን ኣብ ሓደ ጽላል ዝጥርነፋሉ መንገዲ እየ ዝደሊ ኣነ። ጽላል ጥራሕ ዘይኮነ፣ ቀስ ብቐስ ማዕቢሉ ኣብ ሓደ ንህዝቢ ዝውክል ሓይሊ እውን ክቕየር ይኽእል እዩ። ተረዲኣኒ ኣለኻ? እዚ ኸኣ ምስ ትሓብር ጥራሕ ኢኻ ትገብሮ። ሕራይ እሞ የቐንየለይ፣ የመስግነካ። ከመይ ኣሎ እዚ ኩነታት? ከመይ ረኺብካዮ? እዚ መጀመርያ ቅድሚ ሽምካን ሕጂ ዝመጻኻሉ ኣነ ቦታ ኢብራሂም መሓመድ ኑር ይበሃል። ካብ ዓዲ እንግሊዝ ለንደን መጽየ። ብጉዕዞ ብመካይን፣ ገለ 12 መካይን መጺና ካብ ከተማታት ናይ ለንደን። ጋና እውን መካይን ዝመጻ ኣለዋ። ድሕሪ ሕጂ ከምዚ ተራእዩ ይፈልጥን። ብጣዕሚ፣ ያኒ፣ ንህዝቢ ኤርትራ ዝሕብን እዩ እዚ። እንታይ እዩ እቲ ፍሉይ ዝገብሮ? ንህዝቢ ዝሕብን ነገር ትብሎ ዘለኻስ እንታይ እዩ? እንታይ ስለ ዝረኣኻ እዩ? ቀዳማይ ነገር እቲ ግህሰት ናይ ሰብኣዊ መሰል ኣብ ኤርትራ ስለ ዝሳዕረረ፣ እቲ ህዝቢ ስለ ዝተሰምዖ፣ እቲ ዕቑባ ዝሓትት ጥራይ ዘይኮነ፣ እቲ ምኽንያት ናይዚ ስደት ኣደራዕ ኮይኑ ዘሎ እዚ ስርዓት እዚ ብኡ መሰረት ዝመጸ እዩ። ብኡ በቲ ስርዓት እተሃሰየ መንእሰይ እዩ እዚ ዝመጽእ ዘሎ። የቐንየለይ፣ የመስገኒ። ዳውን ኢሳያስ! ዳውን ዳውን ኢሳያስ ትብል ኣለኻ እሞ ሽምካን ካበይ ከም ዘምጻኻ እስከ ንገረኒ። ሄኖክ ይበሃል፣ ካብ ሽወደን እየ መጽየ። ሕራይ፣ ስለምንታይ መጺኻ ሄኖክ ካብ ሰላማዊ ሰልፊ? ኣነ ዝመጻኹሉ ምኽንያት ኣብ ሃገርና ዘሎ ሽግርን ዘሎ ኣደራዕ፣ ኣብ ሃገርና ወሪዱ ዘሎ ኣደራዕን ስቓይ ህዝበይ ንምቅላሕ ናብ ሂውማን ራይት እየ መጽየ ዘለኹ። ወዲ ክንደይ ዓመት ኢኻ ሄኖክ? ዝርእየካ ዘለኹ መንእሰይ ኢኻ። ወዲ 20 ዓመት እየ። ብየን ተጓዒዝካ? ከመይ ጌርካ ኢኻ ናብ ሽወደን ኣቲኻ? ብየን መጺኻ? ካብ ሊብያ ተበጊሰ ብሰሃራ ጌረ ብሱዳን ጌረ ካብ ኤርትራ ብኢትዮጵያ ጌረ ብሱዳን ብሰሃራ እየ መጽየ ብባሕሪ። ስለዚ ነዊሕ ጉዕዞ ተጓዒዝካ ኢኻ ኣብዚ ዓዲ ኣቲኻ ዘለኻ ማለት እዩ። ኦኬ፣ እሞ ከመይ ረኺብካዮ ሰላማዊ ሰልፊ? ንዓኻ ዝመስሉ ብዙሓት መንእሰያት ትርኢ ኣለኹ እሞ። እወ፣ ኣነ ብጣዕሚ በቃ ብፍላይ ሎማዓንቲ ብጣዕሚ ተሓጒሰ ኣለኹ። ክንድዚ ዝኣክል መንእሰይ ክርኢ ከለኹ፣ ክንድዚ ዝኣክል ኣለና ዝብል ንህዝቡ፣ ክንድዚ ዝኣክል መንእሰይ ክርኢ ከለኹ ብጣዕሚ ሓጎሰይ ወሰን የብሉን። ሰሚዕካዮ እንድሕር ኣለኻ፣ ኣብ ዝተፈላለየ ኣጋጣሚታት መራሒ ሃገር ኤርትራ ፕረዚደንት ኢሳያስ እዞም ዝስደዱ ዘለዉ መንእሰያት ሃገር ገዲፎም ዝኸዱ ዘለዉ ሓተላ ሃገር እዮም ይብል ኣሎ እሞ ከመይ ኢኻ ትሪኦ ነዚ? እወ፣ ሕጂ እዚ ወላ ሓንቲ ክብል ኣይክእልን እዩ። ምኽንያቱ ኣብቲ ናይ ዜሮ ሰዓት በጺሑ ስለ ዘሎ፣ ከምኡ እንዳበለ ነቲ ህዝቢ ክሽቅጠሉ ክነብር ስለ ዝሓስብ ጥራሕ እምበር፣ ንሕና ሓተላ ኮይና ኣይኮናን ወጺና ስለ ዝተረገጽና፣ ከም ደቂ ዜጋ ኣይኮነን፣ ከም ፍጡራት ሃገርና እግርና መሊእና ክንረግጻ ስለ ዘይከኣልና ተሰዲድና ማለት እዩ። ሕጂ ንሱ ከምኡ እንተበለ፣ ንሕና እውን ብኸምዚ ዓይነት ኣብ ዝኾነ ዴሞንስትሬሽን ይኹን ኣብ ካልእ ካልእ ክንምክቶ ክንፍትን ኣለና። እዚ እየ ዝብል ማለት እዩ። ኦኬ፣ የቐንየለይ፣ ኣመስግነካ። ኦኬ፣ ኦኬ፣ ቀጽል። ኦኬ፣ ታንክ ዩ። ሰልፊ እዚ ኣዝዮም ብዙሓት መንእሰያት ካብ ዝተፈላለያ ሃገራት ዝመጹ፣ ካብ ዝተፈላለየ ቦታታት ዝቐርቡ ደለይቲ ፍትሒ፣ ነናይ ዝነብሩለን ከተማታት ባንዴራን ባንዴራ ኤርትራን እናንበልበሉ፣ ኢሳያስ ኣብ ፍትሒ ይቕረብ፣ ፈጸምቲ ገበን ናብ ሕጊ ቀሪቦም ይተሓተቱ ይብሉ ኣለዉ። እምቢ ንምልኪ፣ እወ ንፍትሒ። ካበይ ኢኺ መጺኺ ናብ ሰላማዊ ሰልፊ? ካብ ጀርመን መጺና። ካብ ጀርመን? ወ፣ ፍራንክፉርት። ንእሽተይ ቆልዓ እየ ክርእየኪ ኣለኹ። ክንደይ ዓመትኪ? 17። 17። እሞ እንታይ እዩ ኣጋጢሙ ዘሎ ኣብ ሰላማዊ ሰልፊ እዚ? ንምንታይ ተሳቲፍኪ? ኣብ ኤርትራ, we need help for our youth in Eritrea. They need the freedom we have here. ኦኬ። እንታይ ረኺቦም ዘሎ መንእሰያት ናይ ኤርትራ? እንታይ ሰሚዕኪ ብዛዕባ? It's slavery. It's slavery. It's nothing else than slavery. ኦኬ። ሕራይ፣ እስኺ ኸ መን ኢኺ? መን ሽምኪ እስኺ? ኣነ ሸዊት ይበሃል። ሸዊት መን? ያ። ካበይ መጺኺ ሸዊት? ኣነ ኸኣ ካብ ጀርመን እየ መጺአ። ካብ ጀርመን ብሓንሳብ ኢኽን መጺኽን? እወ፣ ብሓንሳብ መጺና ካብ ፍራንክፈርት። ሕጂ ኣብዚ ኣብ ጀኔቫ ስዊዘርላንድ ኣብ ሰላማዊ ሰልፊ ኣለኽን እሞኒ፣ ስለምንታይ እዩ ሰላማዊ ሰልፊ ዝካየድ ዘሎ ወይ ስለምንታይ ኢኽን ናብ ሰላማዊ ሰልፊ እዚ መጺኽን? ያ፣ እቲ ኩነታት ገዲዱ ኣብ ኤርትራ ዘሎ፣ እቲኦም ብዙሓት መንእሰይ ድገዲኦም ኣለዉ፣ ኩሉ ህዝቢ ድገዲኡ ስለ ዘለዉ፣ enough is enough ይብሉ ኣለዉ። እሱ ኸኣ ሓቂ እዩ። ሕራይ፣ የመስግነኪ። ኦኬ፣ thank you። ሰላም ኣቦ፣ ከመይ ትኾኑ? ደሓን ዲኹም? ኣነ ጋዜጠኛ እየ እሞ ኣብዚ ሰላማዊ ሰልፊ እዚ ርእየኩም ኣለኹ። ቁሩብ ከኣኒ ምርኩስ እውን ሒዝኩም ኣለኹም። ዕድመ ክኸውን ይኽእል ወይ ጥዕና። ከመይ ኢኹም ምስዚ ኩነታትኩም ናብ ሰላማዊ ሰልፊ እዚ መጺኹም? እወ፣ ኣነ ሕጂ መጨረሻ ሰላማዊ ሰልፊ ክገብረልና ተስፋ እገብር። ኣነ ግን ብጥዕናይ ጽቡቕ ኣለኹ። ኣብ ማለተይ ሓመድ ድበ ናይ ህግደፍ ኣብ ዓዲ ክውዕል ኣይደለኹን። እዚ ትርእዮ ዘለኻ ምርኩስ ወይ ከኣ እዚ ክዳን ናይ ዓዲ ናይ ኣቦታት ማለተይ ናይ ናፍቖተይ መግለጺ ደኣ እምበር ኣነ ብጥዕናይ ጽቡቕ እየ ዘለኹ። ምኽንያቱ ከማይ ዝመሰሉ ብዕድመ ዝደፍኡ ስደት ኣብዚ ሰዓት እዚ ክህልዎ ኣይምተገበአን። ግን ዕድልና ገይርዎ ንሕና ኣብ ስደት ንበሊ ኣለና። ማለተይ እዚ ገይረዮ ዘለኹ ኸኣ ናይ ናፍቖተይ መግለጺ ደኣ እምበር ናይ ጥዕና ምኽንያት ኣይኮነን። ምኽንያቱ ባህልን ልምድን ናይ ኣቦታትና ከምዚ እዩ። ኣነ እዚ ዋት ተኸዲነ ኣብ ጀኔቫ ክህሉ ዘይኮነስ ሎማዓንቲ ኣብ ዓደይ፣ ኣብ ባይቶይ፣ ኣብ ቤተ ክርስቲያነይ ክህሉ ምተገበአ። ሕራይ፣ መን ትበሃሉ? መን ሽምኩም? ኣበይ ኢኹም ትነብሩ? ኣነ ብርሃነ መንገሻ ይበሃል። ኣብ ጀርመን እየ ዝቕመጥ። ዕድመይ ከኣ ትሪኦ ኣለኻ፣ ልዕሊ 70 ኮይነ ኣለኹ፣ 72 ቀሪበ ኣለኹ። ማለተይ ኣነ ማለት እንታይ እሞ ክብለካ እየ፣ እዚ ሕጂ ሎማዓንቲ ኣነ ዝሪኦ ዘለኹ ሰላማዊ ሰልፊ ንዓይ ነጻነት ወይ ከኣ ንኸማይ ዝመሰሉ ተቓለስቲ ማለተይ ነጻነት እዩ። ምኽንያቱ ወያኔ ሸየጥቲ ዓዲ ተባሂልና ኢና ንጽዋዕ ነይርና። ሎሚ ግን ኣይኮነን ዶ ከማና ኤርትራውስ፣ ማለተይ ዓለም ዝመስከሮ ወንጀለኛ ማለተይ ሕልፍ ሓሊፉ ኮላሊት ሰብ ዝሸይጥ ስርዓት እዩ ንዓይ ማለት። የቐንየለይ፣ የመስግነኩም። We demand freedom! We demand freedom! Freedom for Eritrea! Freedom for Eritrea! Freedom for the people! Freedom for the people! What do you want? Freedom! What do you want? Freedom! ከምዚ ትሰምዖም ዘለኹም ጌና ሰላማዊ ሰልፊ ኣብ ጎደናታት ጀኔቭ ናብቲ ቀንዲ ዝዓርፈሉ ቀጽሪ ባይቶ ውድብ ሕቡራት ሃገራት እዩ ዘምርሕ ዘሎ። ኩሎም ደለይቲ ፍትሒ ኸኣ ፍትሒ ንደሊ፣ ሓርነት ንደሊ፣ ሰላም ንደሊ፣ ብልጽግና ንደሊ። ካብዚ ኩሉ እዚ ሓሪሙና ዘሎ ስርዓት ህግደፍ፣ ስርዓት ኢሳያስ ከኣ ብዝፈጸሞ ገበናት ኣብ ቅድሚ ሕጊ ኣቕሪቡ ክሕተትን ንጽውዕ ይብሉ። ሰላም ዝሓወይ መንእሰይ፣ ሽምካ መን እዩ? ካበይ ኢኻ መጺኻ? በሪሁ ይበሃል። በሪሁ ይበሃል። ሕራይ በሪሁ፣ ካበይ መጺኻ? ካብ ኣረው። ካብ ኣረው መጺአ። ካብ ኣረው። ኣብ ሰላማዊ ሰልፊ ዝርእየካ ኣለኹ እሞ፣ ከመይ ኣሎ ሰላማዊ ሰልፊ? ብጣዕሚ ጽቡቕ። ጽቡቕ ዝገብሮ እንታይ እዩ? ከምዚ ኢልካ ማለት እቲ ሕማቕ ስርዓት ከምዚ ኢልካ ክትብሎ ከለኻ ብጣዕሚ ደስ ዝብለካ ማለት እዩ። ከምዚ ኢልካ ሃገርካ ብሰላም ክትብል ማለት እዩ። ብሰላም እዩ ሰልፊ። ወዲ ክንደይ ዓመት ኢኻ በሪሁ? መንእሰይ ኢኻ። በየን ኣቢልካ መጺኻ ናብ ኤውሮጳ? ብባሕሪ ብሰሃራ ገይረ መጺአ። ወዲ ክንደይ ዓመት ኢኻ? ኣነ ወዲ 22 ዓመት። 22 ዓመት። እሞ እዚ ሕጂ ዝካየድ ዘሎ ሰላም ኣብ ኤርትራ ፍትሒ ንደሊ፣ ምርግጋእ ንደሊ፣ ሓርነት ንደሊ እዩ ዝብል ዘሎ። ንሱ ድዩ ድምጽኻ? እወ፣ ንሱ እዩ ድምጸይ። ኣረ፣ ኣመስግነካ። Thank you፣ የቐንየለይ። ኣረ። ሰላም ዝሓፍተይ፣ ሽምኪ መን ክብል፣ ካበይ ኢኺ መጺኺ? ኣነ ሩታ እበሃል። ካበይ ቦታ መጺኺ? ካብ ስዮን፣ ካብ ስዊዝ እየ። ካብ ስዊዝ፣ ኦኬ። እሞ ሰላማዊ ሰልፊ ከመይ ኣሎ? ባንዴራ ኤርትራ ተኸዲንኪ ርእየኪ ዘለኹ። ወይ ሰላማዊ ሰልፊ ብጣዕሚ ደስ ይብለካ እዩ። ኣምላኽ ሰላም መወዳእታ ዘለዋ መዓልቲ ግበረልና። ቤን መጺኺ እስኺ ናብ ሃገረ ስዊዝ ከመይ ተጓዒዝኪ? ኣነ ብሊብያ ተጓዒዘ። ብሱዳን ኣቢለ ብሊብያ ተጓዒዘ። ሕጂ ዝመጻኽዮ መንገዲ ስደት ሊብያን ሰሃራን ኣብዚ ኮይንኪ ክትርእዮ ከለኺ እንታይ ትብሊ? እንድዒ ብጣዕሚ ዝገርመኒ፣ መግለጺ ከማን ዘየብለኒ። ብጣዕሚ ሸጋሪ እዩ። ኣብዚ መጺኻ እዚ ከጓንፈካ ካልእ ነገር እዩ። የቐንየለይ፣ ኣመስግነኪ እየ። ስመይ ስዒድ ሳልሕ ይበሃል። ኣብ ነባሪ ስዊዘርላንድ ከተማ ዙሪክ። እዚ ናይ ሎማዓንቲ ሰላማዊ ሰልፊ ካብቲ ሜይን ስቴሽን ወይ ከዓ ናይ ጀኔቫ መዕርፎ ባቡር ድሕሪኡ ዘሎ ናይ ጋርተን ተበጊሱ ናብቲ ቅድሚ ናይ ውድብ ሕቡራት ሃገራት ናይ ሰብኣዊ መሰል ቦታ ከይዱ እቲ ወግዓዊ ሰልፉ ከካይድ እዩ። ከመይ ኣሎ እቲ ሰላማዊ ሰልፊ? ከመይ ኣሎ እቲ ተሳትፎ ናይ ህዝቢ? ከምዚ በዚ ደላይ ፍትሒ ስጋዕ ሎሚ ክንድዚ ዓይነት ኣይረኣናን። እዚ ኣዝዩ ፍሉይ እዩ። ብዓይነቱ፣ ብኣቀራርባ፣ ብብዝሒ ህዝቢ ከምዚ ዓይነት ኣይረኣናን። ከም ዝስማዕ ዘሎ እቲ ቁጽሪ ደሓር ብገምጋም ክንገር እዩ ወይ ከዓ ብኦፊሻል ስጋዕ ዝንገር። ኦኬ። ሕራይ እሞ ኣመስግነካ። ዝኸበርኩም ሰማዕትና፣ ብዛዕባ እዚ ኣብ ጀኔቭ ስዊዘርላንድ ዝግበር ዘሎ ውዑይ ሰላማዊ ሰልፊ ኣብ ዝመጽእ መደብና ሙሉእ ሪፖርት ከነቕርበልኩም ኢና። ካብዚ ቀጺልና ግን ሳላኻ እዩ ደላይ ፍትሒ እትብል ግጥሚ ከነስዕበልኩም ኢና። ክትከታተሉና ንዕድም። ሳላኻ እዩ ደላይ ፍትሒ። ሳላ ዝኳሕኳሕካ በሪ ፍትሒ፣ እናተበራረዩልካ ቁሪ ቀዝሒ፣ ሳላ ዘጽናዕካ መስመር ሕድሪ፣ ሳላ ዝጸዓርካ ለይቲ ቀትሪ፣ ጉድ ወጺኡ ከይሲ ተቓሊዑ፣ ውሕዶ ተሓቢኡ። ሳላኻ እዩ ደላይ ፍትሒ። ስለ ዘየጽቀጥካ ከምቶም ዘጽቀጡ፣ ኣፎም ዝዓበሱ ምስጢር እናፈለጡ፣ ስለ ዘይረዓድካ ከምቶም ዝረዓዱ፣ ደኒኖም ዘጽቀጡ እናፈለጡ ጉዱ፣ ስለ ዝጨራሕካ ባይቶ ኣብ ቅርዓት፣ ድምጺ ስለ ዝኾንካ ድምጺ ውጽዓት፣ ልሳን ስለ ዝኾንካ ልሳን ጉዱዓት፣ ጉዱ ውጺእካዮ ነዚ እኩይ ከይሲ፣ ሃገር ዝቐየረ ናብ ማሕቡስ ናብ ጋህሲ። ሳላኻ እዩ ደላይ ፍትሒ። ካብ ህዝበይ ዘይከውን እንተርእየስ ክዛረብ እየ ገና። ንህዝበይ ዘይከውን እንተርእየስ ክዛረብ እየ ገና። ካብ ህዝበይ ዘይከውን እንተርእየስ ክዛረብ እየ ገና። ንህዝበይ ዘይከውን እንተርእየስ ክዛረብ እየ ገና። ሳላኻ እወ ሳላኻ፣ ሳላኻ ደላይ ፍትሒ፣ ሳላ ዝጸዓርካ ለይቲ ቀትሪ፣ ሳላ ዝጎየኻ ቁሪ ምድሪ፣ ወጊድ ኢልካ ራዕዲ ፍርሒ፣ ሳላ ዝኳሕኳሕካ በሪ ፍትሒ፣ ዘራሪካዮ ናይ መላኺ ሽርሒ፣ ኣንታ ደላይ ፍትሒ። ሳላኻ እዩ ደላይ ፍትሒ። ኣንታ ደላይ ፍትሒ፣ ደላይ ሓቂ፣ መስታ እምበር ኮንካዮም ሓያል በርቂ፣ ብሓሶት ፈኺሶም ከም ጨርቂ፣ ዕጥቂ ሓቂ በሊጹ ካብ ወርቂ። ኣምዖ ኮንካዮም ኣምዓ ሓጋይ፣ ኣውጺእካዮም ካብ ድነ ናብ ጸሓይ፣ ዓለም ክዒባቶም ተፈንፊኖም፣ ኣብ ባይቶ ፍትሒ ብሕፍረት ደኒኖም። ሳላኻ እዩ ደላይ ፍትሒ። ካብ ህዝበይ ዘይከውን እንተርእየስ ክዛረብ እየ ገና። ንህዝበይ ዘይከውን እንተርእየስ ክዛረብ እየ ገና። ካብ ህዝበይ ዘይከውን እንተርእየስ ክዛረብ እየ ገና። ንህዝበይ ዘይከውን እንተርእየስ ክዛረብ እየ ገና። ስመር ደላይ ፍትሒ፣ ስመር እምቢ በል፣ እምቢ ንምልኪ፣ እምቢ ንዓመጽ፣ ስመር ብከይሲ ከይትጉነጽ፣ ሕበር ብምልኪ ከይትዕመጽ፣ ኣንታ ደላይ ፍትሒ፣ ሕበር ስመር። ሳላኻ ተዘኪሮም ቶም ብምልክት ተሸርቡ፣ ብዘይ ፍርዲ ብዘይ ፍትሒ ዝዓረቡ፣ ኣብ ሸላ ዝዓረፉ ንቡር ቀብሪ ከይረኸቡ። ተዘኪሮም፣ ተዘኪሮም ቶም ብምልክት ተጨውዩ፣ ርሑቕ እተሸርቡ ኣብ ማእሰርቲ ዝበለዩ። ተዘኪሮም ኣሕዋትካ፣ ተዘኪረን ኣሓትካ፣ ስለ ዝተቓለስካ በሪ ፍትሒ ስለ ዝኳሕኳሕካ። ሳላኻ እዩ ደላይ ፍትሒ። ካብ ህዝበይ ዘይከውን እንተርየት ክዛረብ እየ ገና። ንህዝበይ ዘይከውን እንተርየት ክዛረብ እየ ገና። ካብ ህዝበይ ዘይከውን እንተርየት ክዛረብ እየ ገና። ንህዝበይ ዘይከውን እንተርየት ክዛረብ እየ ገና። ሳላ ዝጨራሕካ ኣብ ባይቶ ናብ ቅርዓት፣ ተዘኪሮም ውፅዓት፣ ተዘኪሮም ጉድዓት፣ ብሓለንጊ ምልኪ ዘውፅኡ መንድዓት። ተጸብጺቡ፣ ተጻሒፉ ስቓይ ውፅዓት፣ ተሰኒዱ፣ ተደብቲሩ ውዲት ናይ እኩያት። ሳላኻ ደላይ ፍትሒ፣ ተዘኪሮም እሱራት፣ እቶም ምስ ወፈሩ ዘይተመልሱ፣ መሰሎም ዝተጋህሱ፣ ኣብ ኮንተይነር ዝለመሱ፣ ተዘኪሮም እቶም ተረስዑ፣ ብጭካነ ምልክት ተገፍዑ፣ ኣብ ስደትን ዓድን ተወፅዑ። ተዘኪሩ እቲ ማእሰርቲ ዝበለየ፣ ዓይኑ ዝዖረ ፀሓይ ከይረኣየ፣ ተዘኪሩ እቲ ደምን ንብዓትን እናፍሰሰ፣ ብኽቱር ቃንዛ እናተፋሕሰ፣ ካብ መስመር ሕድሪ ከየልገሰ፣ ኣብ ሸላታት ዝለመሰ፣ ነብሰ ስግኡ ዝፈረሰ፣ ንክብሪ ህዝቡ እተቓለሰ፣ ተዘኪሩ እቲ ጅግና፣ ሳላኻ፣ ሳላኻ ደላይ ፍትሒ። ካብ ህዝበይ ዘይከውን እንተርየት ክዛረብ እየ ገና። ንህዝበይ ዘይከውን እንተርየት ክዛረብ እየ ገና። ተዘኪሮም፣ ተዘኪሮም ጋዜጠኛታትና፣ ጸሓፍቲ፣ ደረስቲ፣ ስነ ጥበባውያንና፣ ሰኣልቲ፣ ቀባእቲ፣ ስቓይ ህዝቦም ዝተረኹ ብንብዓት፣ ቃንዛ ህዝቦም ዘድመጹ ብትብዓት። ተዘኪሮም ኣሕዋትካ፣ ተዘኪረን ኣሓትካ፣ ኣቦታትካ፣ ኣዴታትካ፣ ኩሎም ተዘኪሮም ውፅዓት ህዝብኻ፣ ሳላኻ ደላይ ፍትሒ። ተዘኪሮም ወ፣ ተዘኪሮም ቶም ብእምነቶም ዝተገፍዑ፣ ምስ ተኣስሩ ዝተረስዑ፣ ተዘኪሮም ቶም ኣብ ሸላታት ምልኪ ዝተገርፉ፣ ሕድሪ ጽኒዖም ብትብዓት ዝሓለፉ፣ ብዘይ ንቡር ቀብሪ ብጸልማት ተጓሕፉ፣ ተዘኪሮም፣ ተዘኪሮም ቶም ውፅዓት። ካብ ህዝበይ ዘይከውን እንተርየት ክዛረብ እየ ገና። ንህዝበይ ዘይከውን እንተርየት ክዛረብ እየ ገና። ተዘኪራ እታ ብጸይቲ፣ ተዘኪራ እታ ሓፍቲ፣ ተዘኪሩ እቲ ውጹዕ፣ ተዘኪራ እታ ውጽዕቲ። ተዘኪሩ እቲ ሬስኡ ብኣራዊት ተበልዐ፣ እቲ ብቓጻ ዝተገፈ፣ ብእሾኽ ዝተገርፈ፣ ተዘኪሩ እቲ ጸቢብን ጸበባን ዘሕለፈ፣ ብእሾኽ ዝተገርፈ፣ ምስ ሞተ ዘዕረፈ። ተዘኪሩ፣ ተዘኪሩ እቲ ንሓቂ እተሰየፈ፣ ከይሞተ ዝሓለፈ፣ ሳላኻ ደላይ ፍትሒ። ስለዚ ኸኣ እቲ ኸይሲ ዓቢዱ፣ ብሕርቃን ነዲዱ፣ ምስ ተቐልዖ ጉዱ፣ ፈዚዙ ዓንዲ ጨው ኮይኑ ተዓኒዱ። ስለዚ ሃየ ተበራበር፣ በርትዕ ደላይ ፍትሒ፣ ቀላልዓዮ ናይ ህግደፍ ሽርሒ። ክሳብ መኣስ እዩ ህዝብኻ ክብደል፣ ሸንኮለል ክብል ካብ ገደል ናብ ገደል ብሕሱም መስገደል? ይኣኽለካ ተረታዕ ብሕጊ፣ ይኣኽለካ። መርድእ በጺሕዎ ኣሎ ከይሲ ሃገር፣ ንድሕሪት ከም ዘይምለስ ዝነገር፣ ኣብ ፍርዲ ቀሪቡ ክዋጠር፣ ኣንጸራርዩ ክዕሎ ካብ መንበር። ኣንታ ደላይ ፍትሒ፣ ኣንታ ደላይ ፍትሒ ዘንጊ ሓቂ፣ ነጎዳ ሓጋይ ሓያል በርቂ፣ ሕጂ ስራሕ፣ ሕጂ ውፈር፣ ሕጂ ሕበር፣ ሕጂ ስመር፣ ሕጂ ንቐል ተበራበር፣ ከይሲ ሃገር ክዕሎ ካብ መንበር። ኣታ ደላይ ፍትሒ፣ ኣንቱም ደለይቲ ፍትሒ፣ ሃየ ንሰማማዕ፣ ወጊድ ንበሎ ምግምማዕ። ሕጂ እቲ ስራሕ፣ ሕጂ እቲ ንቕሎ፣ ከይሲ ሃገር ካብ መንበር ክዕሎ። ኣብ ምዕራፍ ኣብጽሓዮ ውዕሎ፣ ሓፋሽ ህዝቢ ይብለልካ ኣሎ ኣውሎ፣ መስመር ሕድሪ ኣብ ግብሪ ነውዕሎ። ኣንታ ጅግና ደላይ ፍትሒ። ይኣኽለካ ተረታዕ ብሕጊ። ይኣኽለካ፣ ይኣኽለካ ውቅያኖስ ሃብቲ። ይኣኽለካ ብል ኣሎ ማዕበል ውጽዓት ኣይትዝረጎ ቤትና፣ ቤትና። ይብል ኣሎ ድምፂ ውጽዓት ኣይትጠምት ቤትና፣ ቤትና።